ልዩ በእንተ ሰላም ፍጽምት ወፍቅር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድ ውሉዳን በሀብቲ መንፈስ ቅዱስ ድማ መንፈሳውያን ዝተሰመኹም ደቂ ዓዶም ንቅዱሳን ኣፍቀርቲ ቅድስተ ቅዱሳን ድንግል ማርያም ተኸታተልቲ መብርሃን ቻነል ፍጹም ሰላም ናይ እግዚአብሔር አምላክ ኣብ ዘለኹሞ ምስ ኩላትኩም ይኹን። ጸጋ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፍቅሪ ኣቦን ሕብረት መንፈስ ቅዱስን ኣብ ዘለኹሞ ምስ ኩላትኩም ይኹን አሜን። ሰላም ናይ እግዚአብሔር ይብዛሓልኩም በድጋሜ ከመይ ኣለኹም ከመይ ጸኒሕኩም እግዚአብሔር አምላክና ዘራኸበና ክብሪ ንስሙ ይኹን። ንሎም ድማ ኣዝዩ ፍሉይ ዝኾነ ነገር ሒዘልኩም መፅእ ዘለኹ። ስለዚ ነዚ ትሪእዎ ዘለኹም ምስሊ ነዚ ትሪእዎ ዘለኹም ቪድዮ ሳብ መወዳእታ ተኸታተልኩም ሃናፂ ምኽርኹም ሃናፂ ሓሳብኩም ኣቦታ ኮመንት ከተቐምጡ ተስፋ ይገብር ማለት እዩ። ስለዚ ካብዚ ምቕፃል ናብቲ ቪድዮ ከብለኩም። 12 እግዚኦ መሃረና ክርስቶስ በእንተ እግዝእትነ ማርያም መሃረና ክርስቶስ ከመይ ከም ዝበሃል ክንዛራረብ ኢና ማለት እዩ። ሓደ ሰብ እግዚኦ መሃረነ ክርስቶስ ክብል እንከሎ በታ ንእሽተይ ኣጻብዕቱ ክጅምር ክኽእል ኣለዎ። ብላዕሊ ጀሚሩ ንታሕቲ ማለት እዩ። እግዚኦ መሃረነ ክርስቶስ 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 እግዚኦ መሃረነ ክርስቶስ። ትርጉሙ ከዓ አካላዊ ቃል ኢየሱስ ክርስቶስ ካብ ሰማያ ሰማያት ከም ዝወረደ ኣብዚ ምድሪ እዚ 3 ዓመትን 3 ወርሕን ከም ዘስተምሃረ ነገረ ድህነት ፈጺሙ ድማ ናብ ሰማያት ከም ዝዓረገ ካልእ ዳግማይ እውን ንፍርዲ ከም ዝመጽእ ድሕሪኡ ከዓ ናብ ሰማያት ከም ዝዓርግ የመልክት ማለት እዩ። ናይ ኣዴና ቅድስቲ ድንግል ማርያም እውን ከም ናይ ጎይታ እዩ። በእንተ እግዝእትነ ማርያም መሃረነ ክርስቶስ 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 እዩ። ምስጢሩ ከዓ አብ ወልድ መንፈስ ቅዱስ እቶም ፊደላት እንተቆፂርናዮም 12 ይኾኑ። ቅድስት ድንግል ማርያም ዝብል እውን እቶም ፊደላት እንተቆፂርናዮም 12 ይኾኑ። ሐዋርያት እውን 12 እዮም። ስለዚ ስለ ቅድስት ድንግል ማርያም ኢልካ መሓረና፣ ስለ ሐዋርያት ኢልካ መሓረና 12 ግዜ እግዚኦ መሃረና ክርስቶስ ማለት ካብ ቀትሪ ዝሰራሕናዮ ኃጢአት ይቕረበለልና። በእንተ እግዝእትነ ማርያም 12 ግዜ እግዚኦ መሃረና ክርስቶስ ከዓ ለይቲ ካብ ዝሰራሕናዮ ኃጢአትና ይቕረበለልና። 24 ክኸውን ከሎ ከዓ ጠቕላላ 24 ሰዓት በዲልና ካኢና እሞ ይቕረበለልና ማለት እዩ። ናብ ኩሉ ሰብ ንኽበፅሕ ሸር ላይክ ኮፕሊንግ ፈለው ኣይንርስዕ። እግዚአብሔር አምላክ ምስ ኩልና ይኹን። አይተጋግና ስለ ክብሪ ማርያም ሰብንተ ዘይበላ አይተጋግና ስለ አምላክ ሐቂት ምስክርና አይተጋግና አይተጋግና ስለ ክብሪ ማርያም ሰብንተ
ደጋግና ስልም አምላክ ሐቂን ትምስክርና